በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታ ሰንበት አቦ ምሕረት መስፍን ሰላም ወልደ እግዚአብሔር ኢየሱስ ክርስቶስ በባህሪው ሞት አመንግሥቱ ስዕረት ዘይብሉ ንፋሳት ከይነፈሱ ቀላያት ከይፈሰሱ ብርሃናት ከይተመላለሱ ቅድመ ዓለም ዝነበረ ንዘለዓለም ዝነብር ብዘይምርምር ጥበቡ ንኩሉ ፍጥረታት ዝፈጠረ ስለቲ ብልብ ሓሲብና ብቃል ተዛሪብና ዘይንውድኦ ፍጹም ለውሓቱ ቅዱስ ስሙ ንዘለዓለም ዝኸበረን እስተመስገን ይኹን። መትሕተ ፈጣሪ መልእልተ ፍጡራን ኣቁራሪተ መዓት ሰአሊተ ምሕረት ንጽሕተ ንጹሓን ቅድስት ድንግል ማርያም ስለ ኣማላድነታ ስማ እስተመስገን ይኹን። ቅዱሳነ እግዚኣብሔር ስለ ተራዳእነቶም እስተመስገን ይኹኑ። ንሎሚ ዘለዎ መርሃ ግብርና ንጾመ ነቢያት ዝምልከት መዘኻኸሪ ናባኹም ክነብል ተዳሊና ኣለና። ከም ዝፍለጥ ኣብ እምነት ኦርቶዶክስ ተዋሕዶ ቤተ ክርስቲያን ሸውዓተ ናይ ኣዋጅ ኣጽዋማት ከም ዘሎ ኩላትና ንፈልጦ ነገር እዩ። ጾም ቤተ ክርስቲያን ደረጃ ኣብ ክልተ ይክፈል፣ ናይ ኣዋጅ ጾምን ናይ ፍቃድ ጾምን ተባሂሉ ይጽዋዕ። ናይ ኣዋጅ ጾም ብቤተ ክርስቲያን ተኣውጁ ካብ ሸውዓተ ዕድመ ንላዕሊ ዝጾሙ ጾም እዩ። ናይ ፍቃድ ጾም ድማ ብድሌትካን ኣብ መንጎኻን ኣብ መንጎ ፈጣሪን ብፍቓድካ ትጾሞ ጾም እዩ። ብቅዱስ ቤተ ክርስቲያን ብኣዋጅ ተኣውጁ ዝጸወም ኣጽዋማት ሸውዓተ ናይ ኣዋጅ ኣጽዋማት ኣለዋ። ቀዳማይ ጾመ ድህነት፣ ጾም ሮብዕን ዓርብን ማለት እዩ። ካልኣይ ከዓ ጾመ ግሃድ፣ ድሮ ጥምቀት ንጾሞ ጾም እዩ። ሳልሳይ ጾመ ፍልሰታ እዩ፣ ን16 መዓልቲ ዝጽወም ጾም እዩ። ራብኣይ ጾመ ነነዌ እዩ። ጾመ ነነዌ እግዚኣብሔር ኣምላኽ ንነነዌ በቲ ዝገበረቶ ኃጢኣት ክቐጽዓ ምስ ሓሰበ መዓት እናከውርደሎም እንከሎ እዚ መዓት እዚ ኸርሀቐሎም ኢሎም 3 መዓልቲ ዝጾሙ ጸለይዎን ጾም እዩ። ሓሙሻይ ጾመ ሃዋርያት እዩ። ካብ ትንሣኤ 50 መዓልቲ ወይ ድማ በዓለ መንፈስ ቅዱስ በዓለ ጰራቅሊጦስ ምስ በዓለ ንጽባሒታት ዝጅምር ጾመ ሃዋርያት እዩ። ሻዱሻይ እዚ ሕጂ ኣቲናዮ ዘለና ጾመ ነቢያት እዩ። ቅዱሳን ነቢያት ዝጾምዎ ጾም እዩ። ሻውኣይ ዝተፈላለየ ስያሜታት ዘለዎ ካብ ኩሉ ኣጽዋማት ዝበለጸ እቲ ፈጣሪ ዓለማት ዝኾነ ወልደ እግዚኣብሔር ኢየሱስ ክርስቶስ ዝጾሞ ዓብዪ ጾም እዩ። ንሎሚ ከም እግዚኣብሔር ፍቓድ ንሪኦ ሓሲብና ዘለና ብዛዕባ ጾመ ነቢያት እዩ። ናብዚ ክቡር ዕለት ዘብፅሐና መድኃኔዓለም ዝኸበረን እስተመስገን ይኹን። እዚ ጾመ ነቢያት ኃጢአትና ዝድምሰሰሉ ነፍስና ዝቅደሰሉ እግዚኣብሔር ዝህጎሰሉ ቅዱስ ጾም ይግበረልና። ጾመ ነቢያት እቲ ቃል ከም ዘመልክትና ነቢያት ዝጾሙ ጾም እዩ። ቅዱሳን ነቢያት ዝጾሙሉ ምክንያት ከዓ ናይ ጎይታ ምምጻእ ብተስፋ ይጽበዩ ነበሩ። እዚ ተስፋ እዚ ኣብ ግዜኦም ክፍጸም ነቲ ዝውለድ መሲሕ ክርእዩ ብእምነት ዝጾሙ ጾም እዩ። ቀዳማይ ንሪኦ ኣቦን ኣዳም ትእዛዝ እግዚኣብሔር ምሰፍረሰ እግዚኣብሔር ኣምላኽ ድማ ነቦን ኣዳም ድሕሪ 5500 ዓመት ተወሊደ ከድህነካ ኢሉ ዝኣተወሉ ቃል ኪዳን ስለ ዝነበረ እዚ ተስፋ እዚ ይፅበዩ ስለ ዝነበሩ እግዚኣብሔር ኣምላኽ ነዚ ተስፋ እዚ ክፍፅመሎም ብጾም ብጸሎት ንእግዚኣብሔር ይልምኑ ነበሩ። ነዚ እውን ዘብርሃልና ብተወሳኺ ከም ኣቦና ኣብርሃም ኣቦ ብዙሓን ከምዚ ይብል፣ ኣቦኹም ኣብርሃም ማዕልተይ ክርኢ ተመኒ ርእዩ ከዓ ባህበሎ ኢሉ ወንጌል ዮሃንስ ምዕራፍ 8 ቁፅሪ 56 ኢሉ ይገልፀና። እምበኣር ኣቦና ኣብርሃም ኣይኮነን ህገ ወንጌል ዝመስረተ ክርስቶስ ነቲ ህጊ ኦሪት ዝተቐበለ ሙሴ እኳ ኣይረኣዩን። ነታ ዕፅብቲ ድንቂ ዝኾነት ተስፋ ኣቦ ዝተፈፀመላ ዕለት ልደት ግና ብመንፈስ ርእይዋ እዩ። ዓብዪ ጾም ርእሱ ዝኽኣለ ስያመታት ከም ዘለዎ ጾመ ነቢያትን ከምኡ ኣለዎ። እቲ ጾመ ነቢያት ዝፅውዓሉ ዝተፈላለየ ኣስማት፣ ቀዳመይ ጾመ ኣዳም ይበሃል። ኣዳም ዝተዋህቦ ተስፋ ትንቢት ስለ ዝተፈፀመ ኣቦን ኣዳም ነቲ ቃል ዲያብሎስ ሰሚዑ ዕፀ በለስ በሊዑ ትእዛዝ ኣፍሪሱ ምስ ኣምላኽ ተባኣይሱ ካብ ገነት ምስ ወፀ ንኣምላኽ ለመነ ተነሰ ምህረት ዝልማዱ ፈጣሪ ጸሎቱ ሰሚዑ ናይ ምህረት ቃል ኪዳን ካብ ጓልጓልካ ተወሊደ ከደህንካ ኢሉ ተስፋ ሂቦ ንስ ተስፋ እዚ ክፍፀመሉ ድማ ጾመን ጸለየን። ነቢያትም ጾምዮም ጸልዮም
እግዚአብሔር ጸሎቶም ሰሚው ነተጀሊ ወነገራት ፈጸመሎ ካላይ ጾመ ነቢያት ይባል ቅዱሳን ነቢያት ስለ ጾሙ ሳልሳይ ጾመ ማርያም ይባል ሊቀ መላእክት ቅዱስ ገብርኤል ነዲና ቅድስ ድንግል ማርያም ሰበስራ በድህሪው ነርባአን አርባአትን ማልቲ ጾመቶ ጾም ኑ ዘመልክት ስለዚህ ሆነ ጾመ ማርያም ይባል ራብአይ ጾመ ሐዋርያት ይባል አምስተረት ነቢያትን ሐዋርያትን ተሐኒጽና በመላውና ንሳተውም ዝረከው ወረከት ንምርካብ ንሳተውም ንዛተው መንግስት ሰማያት ንመታው ንነቢያ ዝርሃቀ አቅሊቡ ዝርቀቀ አቅሊሁ ምስጢር ዘርአዩ አምላክ ንኣኖም ህንቅል ህንቅሌትና ክፈትሃልና ስከወለና ነገር ክገልጸልና ምጽዋም ጽቡቅ ስነ ምግባር እዩ ማለት እዩ ተሳኹን ጾመ ፊልጶስ ይባሃል ናይ ኣፈራቅያ ሰባት እዚኦም ኣሕዛብ እዮም ህዳር 17 ንሃርያ ፊልጶስ ቀትሎሞ ዛሙርት ፊልጶስ ክቐብርዎ እንተኸዱት ስጋተ ፊልጶስ ተሰዊርዎም እዚ ንክገልጸሎም ንኣምላኽ ብጾም ብጸሎት ለመኑ ድሕሪ ሰለስተ መዓልቲ እግዚኣብሔር ኣምላኽ ገሊጹሎም ጾም ጀሚርና ኣይንገድፎን ኣይነቋሪፆና ኢሎም ድማ ነቲ ጾም ፈፀምዎ ማለት እዩ ስለዚ ብሰፊሑ ብዛዕባ እዚ ድማ ኣብ ፍትሓ ነገስት ኣንቀጽ 15 ብሰፊሑ ብዛዕባ እዚ ስያመታት ብዛዕባ ጾም ይገልጸልና ማለት እዩ ብዛዕባ ጾም ኣብ ደቂ ሰብ ብዙሕ ሕቶታት ይለኣሉ እዩ ካብኣቶም ሓደ ከዓ ክሳብ ክንደይ ሰዓት ኢና ክንፀውም ዝግባአና ዝብል እዩ ብዛዕባ ናይ ጾም ሰዓት ኣብ ፍትሓ ነገስት ህግን ስርዓትን ተፃሒፉሉ ኣሎ እቲ ክሳዕ ክንደይ ሰዓት ክንፀውም ኣለና ንዝብለቶ ኣብ ፍትሓ ነገስት ኣብ ኣንቀጽ 565 566 572 ከምኡን 596 ብሰፊሑ ተገሊጹ ኣሎ ወንጌል ሕገርቱ እዩ ወንጌል ሕገርቱ ከም ምኳኑ መጠን ብዝተዋሃበና ጸጋ ብዝተኣደልናዮ መክሊት መጠን ክንፀውም ይግባአና እንተኽኢልና ካብ ዝተኣዘዝናዮ ንላዕሊ ኣብዚሂና ንጹም ኣይከኣልናን ከምዝኸኣልናዮ መጠን ክንፀውም በብ ቁሩብ ክንኣቢ ኣለና ከመይ በብ ህቅ ልህቀ ከም ዝበለ በብ ንእሽተይ ድማ ጎይታ ኣብየ ኩሉ ግብሪ ጽድቂ እንዳፈፀመ በብ ንእሽተይ ኣብየ ይብለና ስለዚ ንህናውን ብከምዚ ኣገባብ በብ ንእሽተይ ክንፀውም ክንኣቢ መንፍሳዊ ስነ ምግባር ክንፍፅም እግዚኣብሔር ሓገዘና ጾም ሰፈትዩ ዝገብሮ መንፈሳዊ ተግባር እዩ ጾም ክሳዕ ክንደይ ሰዓት ንዝብል መልሲ ቤተ ክርስቲያን ኣቕሙ ክሳብ ዝኸኣለ ሰብ ይጹም ኣቕምና ንፈልጦ ንህናን እግዚኣብሔርን እዩ ሰብ ከይብለኒ ወይ ሰብ ድማ ከይርእኒ ኢልና ንውዳሴ ከንቱ ከይንፀውም ኣቕምና ብዝፈቐዶ ካብ ስርዓት ቤተ ክርስቲያን ከይወፃእና ብምስተዋዓል ዳኣ ንጹም ኣቕሚ ክበሃልን ከሎ ብዙ ነገር ዘካተት እዩ ዕድመ ኣሎ ጥዕና ኣሎ መንፈሳዊ ርድኢት ኣሎ ዓይነት ስራሕ እዝን ከምዝን ዘጠቃለለ እዩ ስለዚ ብኣቕሙ ገሊኡ ክሳብ 6 ሰዓት ገሊኡ ክሳብ ሰዓት 3 ገሊኡ ክሳብ 12 ማለት ክሳብ ፋዱስ ዘይከኣለውን ናይ ጥዕና ፀገም ዘለዎ ኣቕሙ ዘይብሉ ካብ ጥሉላት ምግቢ ክፀውም ይግባእ ኣቕሙ ከምዝከኣሉ ካብ ጥሉላት ምግቢ ተኸልክሉ ክፀውም ይግባእ ጾም ልክ ከም ጸሎት ምጽዋት ጋሻ ምቕባል መንፈሳዊ በረከት ንረኽበሉ እዩ እቲ ዝፀውም ነቲ ዘይፀውም ኣይነኣቆ እቲ ዘይፀውም ከዓ ነቲ ዝፀውም ኣይንቀፎ ኣብዚሁ ሰናይ ነገር ዝገብር ኣብዚሁ ይባረክ ብዙ ዘፍቅር ብዙ ሓጢኣቱ ይህደገሉ ከም ዝበለ ስለዚ እቲ ኣብዚሁ ዝፀውም ብዙሕ በረከትን ጸጋን ይረክብ እዩ ጾምና ብሰዓት ዝልክዐ ክኸውን የብሉ ብዝተምሃርናዮ ዝፈለጥናዮ ዝተረዳእናዩ ዳኣ ንጹም ሰማያዊ በረከት ከም ንረክብ ፈሊጥና ብፍርሃትን ፍቕርን ይኹን ንጾም ጎን ንጎን ክንፍፀሞም ዝግባአና ነገራት ኣለው ንሳቶም ከዓ ምጽዋት ስግደት ጸሎት እዮም ንእግዚኣብሔር ንምስማር ምስቲ ጾምና ብቀዳምነት ፍጹም እምነት ይሃልወና እዚ እንተ ደኣ ኮይኑ ናይ ሰዓታት ምንዋሕ ኣይርዳአናን እዩ ኣይኮነን ሰዓታት ኣዋርሕ ብዘይ ምግብን ከም ነቢ ሙሴን ኤልያስን 40 መዓልትን 40 ሌሊትን ክንፀውም ንኽእል ኢና እዚ ድማ ኩሉ ብዝከኣሎ ብእግዚኣብሔር ኣምላኽ ሓይሊ ብዝህበኒ ብክርስቶስ ንኩሉ ይኽእል እዩ ከም ዝበለ ብሓይሊ ኣምላኽ ከሉን ከይበላእና ከይሰዘና ክንፀውም ክንፀንህ ንኽእል ኢና ማለት እዩ ብጾም ፍቓድ ስጋ ንስእር ንፍቓድ ነፍሲ ድማ ንግዛእ ንዝኣምን ሰብ ኩሉ ነገር
በአምላክ ይካለ ወንጌለ ማርቆስ ምዕራፍ 10 ቁጥር 17 ስለዚህ በአቅምና ከንግምቶ ዘይኮነ አምላክ ከመዘኸለና ፈሊጥና በእምነት ከነጸውም ይገባና አቅምን ተስኢና ናብተ ኃይል ዘህብ አምላክ በጸሎት ንምህጸን ንልምን እንበር እንዳማረርና ማአሲው እዚ ጾም እዚ ዘበቀ ማአሲው ጾም እዚ ዘወዳና በልና ሰዓታት ጥራይ እናቆጽርና ከንጸውም ይየብልና አይገባና ይከሙ ካለ ጾም ከማቅም ኃይው ኢልና በሸለልትነት ጸባ ገዲፍና ሻሂ እንዳሰተና ከንጸውም ይየብልና አምላክ ናይ ልብ ይፈልጥ ይው ኢልና ካብ ጾም ከነሐደም አይገባን ከምት ቤተ ክርስቲያን ተእዞ ህፃን ወዲ ሸዓተ ዓመት ወይ ጓል ሸዓተ ዓመት ንስርዓተ ጾም ክፍጽማለው እንተኸኢልና ነትግብኡ ሰዓት ሃሊና ክሳብ ሰዓት ሰለስተ ንጹም ኣይከኣልናን እግዚኣብሔር ከምዘኽኣለና ኣቕምና ክንጸውም ቅዱስ ቤተ ክርስቲያን ሃደራ ትብል ጾመ ነቢያት ዓመት መፀ ህዳር 15 ዝጅምር ካብ 15 ኣይወፅእን እዩ ህዳር 15 ዝጀመረ ታሕሳስ 29 ይውድእ ኣብ 4 ዓመት ሓደ ግዜ 28 ይውዳእ ማለት እዩ በዓለ ልደት ሽዑ ይውዕል ማለት እዩ በሓቂ እዚ ጾም እዚ ብቅድስና ብንጽህና ስለ ቅዱስ ቤተ ክርስቲያንና ስለ ሃይማኖትና ስለ ህዝብና ስለ ሃገርና ስለ ኩሉ ዓለም ብፍርሃ እግዚኣብሔር ብፍጹም እምነት ክንጸውም ንኣምላክ ክንልምን ይግባአና እዩ እዚ ጾም እዚ ደጊምና ኃጢአትና ዝድምሰሰሉ ነፍስና ዝቀደሰሉ እግዚኣብሔር ዝሕጎሰሉ ዝተባረኸ ዝተቀደሰ ጾም ይግበረልና ታቦርቲው ከምቲ ወትሮ ኩሉ ግዜ ንኣኹም ይጠቅም እዩ ዝበለቶ መንፈሳዊ መደባት ኣዳልያ ተቐርበልና ኣላ እዚ ድማ ኩላትና ፈሊጥና ተረዲእና ሰሚዕና ነቶም ዘይሰምዑ ንክሰምዑ ዝተፈላለየ ማስ ሚድያ ሼር እንዳገበርና ክነካፍል እዚ መደብ እዚ ድማ ቀጻልነት ክህልዎ ናትኩም ደገፍ ብጸሎት ኮነ ሰብስክራይብ ኮነ እንዳደገፍኩም ተበራቱና በዚህ አጋጣሚ እዚ ንላቦ አላኢሉ ዝጀመረና አጀሚሩ ዘፈጸመና ሉሉ እግዚአብሔር አምላክና ክብርን ምስጋናን አምልኾን ውዳሴን ንኡ ይኹን ሎምን ኩሉ ሰዓን ንዘላለም ዓለም አሜን።